أعوذ بالله من الشيطان الرجيم. رحمة الله وبركاته عليكم أهل البيت، إنه حميد مجيد. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ደሩስ ናትና ብዛዕባ ምልክታት ናይ የውመል ቅያማ እዩ። ንኣሽቱ ምልክታት ናይ የውመል ቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማ ገና ደይመጸ፣ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጺኤን፣ ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ። ኣሕዋተይ፣ ሎማዓንቲ ናይዚ ሒዝናዮ ዝቐነና ድሩስ መዛዘሚ ክንገብረሉ ኢና ቢሓውሊላሂ ስብሓንሁ ወተዓላ። እንታይ እንታይ ተሪፉና ኣሎ? እቲ ዓላማት ልኩብራ፣ ዓበይቲ ምልክታት ናይ የውመል ቅያማ፣ ናብቲ ደርሲ ሓሊፍና ክንርእዮ። الحمد لله رب العالمين، والصلاة والسلام على رسوله الأمين، وعلى آله وصحبه وسلم تسليما كثيرا. أما بعد. ኣሕዋተይ፣ ኣብቲ ዝሓለፈ ድሩስ ናትና ድወሰድናዮ ብዛዕባ ነቢይላህ ዒሳ ዓለይሂ ሰላቱ ወሰላም፣ ብድሕሪኡ እውን ያእጁጅ ወማእጁጅ ክመጹ እዮም ኢልና። እዚ ጠብዓን ዓበይቲ ዓላማታት፣ ምልክታት ናይ ምንታይ እዩ? ናይ የውመል ቅያማ እዩ ማለት እዩ። ከምኡ እውን እንታይ ክመጽእ ኢልና? ኸስፍ ድማ ድበሃል ክመጽእ ኢልና። እዚ ኸስፍ ድማ እንታይ እዩ? መሬት ክሃምም እዩ። ኣብ ሰለስተ ቦታታት፣ ኣብ ምዕራብ፣ ከምኡ እውን ኣብ ምስራቕ፣ ከምኡ እውን ኣብ ጀዚረት ልዓረብ፣ ኣብዚ ጋልፍ ሃገራት ናይ ዓረብ ድማ ክረኣይ እዩ ኢሎምና ነቢ ዓለይሂ ሰላቱ ወሰላም። ሎማዓንቲ እንወስዶ ምልክት ካብቲ ምልክታት ናይ የውመል ቅያማ ድማ እንታይ ኣለና? ኣዱኻን ድበሃል ኣሎ ማለት እዩ። ኣዱኻን እንታይ እዩ? እዚ ትኪ ማለት እዩ። እዚ ትኪ እዚ ቀቅድሚ እቲ የውመል ቅያማ ረቢ ስብሓንሁ ወተዓላ ካብ ሰማይ ድወርድ፣ ካብ ሰማይ ድወፅእ ትኪ ከውፅእ እዩ ማለት እዩ። እዚ ትኪ እዚ እንታይ ኢሎምና ዑለማእ ክዛረቡ እንከለዉ፣ እዚ ካብቲ መረዳእታታት፣ ካብቲ ኣሓዲት ናይ ነቢ ዓለይሂ ሰላቱ ወሰላም፣ ካብቲ ቁርኣን ድወሰድዎ ማለት እዩ ኢሎም። እዚ ትኪ እዚ ነቶም ሙእሚኒን እንታይ ይገብረሎም ኢሎም? ልክዕ ከምዚ ናይ ዙካም፣ ናይ ሰዓል ሕማም ክመጾ እንከሎ፣ እዚ ሰብ ፍንጭኡ እንታይ ድስምዖ ማለት እዩ? ፍንጭኡ ናይ ዙካም ሕማም ዝስምዖ ከምኡ ክኾኖ ኢሎም ማለት እዮም። ኣማ ነቶም ካፍር እንታይ ክኾኖም እዮም ኢሎም? ንዓኣቶም ኢሎም በዚ ሓደ እዝኖም ኣትዩ ክሳብ እንታይ ድገብር ማለት እዩ? ክሳብ በቲ ሓደ ድወፅእ። ንምንታይ? ንዓኣቶም መረዳእታ፣ መዘከርታ፣ መጠንቀቕታ ወይ ድማኒ እቲ መቕጻዕቲ ቀሪብኩም ከም ዘለኹም ናብ የውመል ቅያማ ድብል ሓበሬታ ስለ ዝኾነ፣ እዚ ጉዳይ እዚ እንታይ ክኸውን ኢሎም ማለት እዮም? ከምዚ ክኸውን እዩ ኣብቲ ቀቅድሚ ቅያማ፣ ከምዚ ክወርድ እዩ ኣብቲ ቀቅድሚ ቅያማ ኢሎምና ማለት እዮም። ኣላህ ጀለ ወዓላ ኣብ ቁርኣን እንታይ ኢሉ? ፈርተቂብ የውመ ተእቲ ሰማኡ ቢዱኻኒን ሙቢን የግሻ ናስ ሃዛ ዓዛቡን ኣሊም ኢሉ ረብና ስብሓንሁ ወተዓላ። እዚ እንታይ እዩ ማለት እዩ? እዚ ክመጽእ እዩ። እንታይ ክገብር እዩ? እዚ መጺኡ ሲ፣ ያዕኒ እዚ ምልክት ናይ ምንታይ እዩ? ምልክት ናይ ቅያማ እዩ። ከምኡ እውን እንታይ ማለት እዩ? እዚ ድማኒ ሓደ ካብቲ እንታይ እዩ? ካብቲ ዓዛብ ረብና ስብሓንሁ ወተዓላ ደሳቒ ድኾነ ዓዛብ ድወርድ ኢሉና ረብና ስብሓንሁ ወተዓላ። ዑለማ ክዛረቡ እንከለዉ ወይ እቶም ሰሓባ ክዛረቡ እንከለዉ ክልተ ዓይነት እንታይ ኣሎ ኢሎምና? ክልተ ዓይነት ዱኻን ኣሎ ኢሎም ማለት እዮም። ከምቲ ሰሓቢ ልጀሊል እብን መስዑድ እንታይ ይብል? ኣብ እዋን ነቢ ሰለላሁ ዐለይሂ ወሰለም፣ ኣብቲ እዋን እቲ እቶም ቁረይሽ ምእማን ምስ ኣበዩ፣ ረቡና ስብሓንሁ ወተዓላ እንታይ ኣርእይዎም ማለት እዩ? ያኒ ዓዛብ ኣውሪዱሎም፣ ጥሜት ጽምኣት ኣውሪዱሎም። እዚ ጉዳይ እዚ ምስ ወረደ ድማ እንታይ ኮይንዎም? ጽልግልግ ኢልዎም። እዞም ሰባት እዚኣቶም ክሳብ እንታይ ዝርእዩ ኮይኖም? ክሳብ ኣብ ሰማይ ከም ድኻን ዝረኣዮም ገይርዎም ረቡና ስብሓንሁ ወተዓላ ኢሎም ማለት እዮም። ከምኡ እውን እታ ካልኣይቲ ድማ ቀቅድሚ ቅያማ ብዓይኒ ዝረኣይ ድወርድ እንታይ ድኸውን? ብፍንጫ ድኣቱ። ከምኡ እውን ነቶም ኩፋር ድማ ብእዝኖም ኣትዩ በቲ ሓደ እዝኖም ድወፅእ ክመፅእ ምዃኑ ድማ እንታይ ገይሩና ማለት እዩ? ነጊሩና ዓብዱላህ እብኒ መስዑድ። ከምኡ እውን ዓብዱላህ ብን ዓባስ ረዲየላሁ ዐንሁ ወኣርዳህ ነዛ ኣያት እዚኣ ክንጠቕሳ ዝጸናሕና ተፍሲር ናታ ክህበና እንከሎ ድማ እቲ ቀቅድሚ ቅያማ ድመጽእ ምልክት ካብቲ ምልክታት ናይ ምንታይ ኢሉና? ምልክት ናይቲ ምልክታት ናይ የውም ኣልቅያማ ሓደ ካብኡ እዩ ይብለና ማለት እዩ። ከምኡ እውን ያኒ ብዙሓት ሙፈስሪን እንታይ ገይሮም ማለት እዮም? ነዛ መዓልታት እዚኣ፣ እዛ መዓልቲ እዚኣ መጻኢት ምዃና፣ ከምኡ እውን ነቢ ሰለላሁ ዐለይሂ ወሰለም ሓዲስ ካብቲ ናቶም ዝጠቐሱልና እንታይ ኢሎም ማለት እዮም? ነቢ ዐለይሂ ሰላቱ ወሰላም ቀቅድሚ ቅያማ እንታይ ክመጸኩም እዩ? ያኒ ባዲሩ ቢልኣዕማል ስተን ኢሎም፣ ያኒ ተቐዳደሙ፣ ሰናይ ስራሕ ስርሑ፣ ቀቅድሚ እዘን ሽዱሽተ ነገራት እዚኣተን ምምጻእኩም ወይ ድማ ንምምጽአን ኢሎም ነቢ ዐለይሂ ሰላቱ ወሰላም። ሓንቲ ካብኣተን እንታይ ዘኪሮም ነቢ ዐለይሂ ሰላቱ ወሰላም? ኣዱኻን ኢሎም። ዱኻን ክመጽእ እዩ፣ ትኪ ክመጽእ እዩ፣ ወይ ድማ ትኪ ክወርድ እዩ ካብ ሰማይ። ተጠንቀቑ፣ ነዚ ከይመጸ እንከሎ ሰናይ ተግባር ኣብዝሑ ኢሎም ኣነቢ ዐለይሂ ሰላቱ ወሰላም ነጊሮምና ማለት እዮም። ስለዚ እንታይ እዩ ዘረድኣና እዚ? እዚ ሓደ ምልክት ካብቲ ምልክታት ናይ የውም ኣልቅያማ እዩ እሞኒ፣ እዚ እንድሕር ደኣ መጺኡ እንታይ እዩ ማለት እዩ? እዛ ኣኼራ እዚኣ ኣብ ኣፍ ደገ ከም ዝበጽሐት ድማኒ ከምተን ኣሕዋት ናቱ ወይ ድማኒ ከምቲ ንዕኡ ድመስል ምልክታት ዝረኣናዮ ሓደ ድማኒ ካብቲ ምልክታት እዚ ምልክት እዚ እዩ ማለት እዩ። ጠይብ፣ ብድሕሪ እዚ እውን እንታይ ክመጸና እዩ? ድሕሪ እዚ ድማኒ ጥሉዕ ሸምስ ሚን መግሪቢሃ። ኣላህ፣ እዚ እሞ ከቢድ ነገር እዩ። እሱ ኸዓ እንታይ እዩ? እዛ ፀሓይ እዚኣ ንሪኣ ዘለና ሕጂ ብምንታይ ትወፅእ? ብምብራቕ እያ ትወፅእ። ቀቅድሚ ቅያማ እዛ ፀሓይ እዚኣ ብምንታይ ክትወፅእ እያ? ዓቢ ምልክት ካብቲ ምልክታት ናይ የውም ኣልቅያማ ረቡና ስብሓንሁ ወተዓላ ገይርዋ። እዛ ፀሓይ እዚኣ ብምብራቕ ገዲፋ ብምንታይ ክትወፅእ እያ? ብምዕራብ ክትወፅእ እያ ማለት እዩ። ኣላሁ ኣክበር። እዚኣ እንድሕር ደኣ ወፅያ ኣብቲ እዋን እቲ ብድሕሪኡ ወላ ሓንቲ ሓደ ሰብ ሰናይ ወላ እንተገበረ ወላ ኣሚነ እንተበለ ወላ ሓንቲ ኣይጠቕሞን እዩ ንዚ ሰብ እዚ ማለት እዩ። ረቡና ጀለ ወዓላ ኣብ ቁርኣን እንታይ ኢሉና? የውመ ያእቲ ባዕዱ ኣያቲ ረቢክ ላ የንፈዑ ነፍሰን ኢማኑሃ ለም ተኩን ኣመነት ሚን ቀብሉ ኣው ከሰበት ፊ ኢማኒሃ ኸይራ ኢሉ ረቡና ስብሓንሁ ወተዓላ። ኣላሁ ኣክበር። ያዕኒ እንድሕር ደኣ እቲ ምልክታት ረቢ ስብሓንሁ ወተዓላ ዝደለዮ እንድሕር ደኣ መጺኡ ቀቅድሚ ቅያማ፣ እዚ ነገር እዚ እንድሕር ደኣ መጺኡ ሓደ ሰብ ኣሚነ እንተበለ ወይ ሰናይ ተግባር ክገብር እየ እንተበለ ኣብዚ እዋን እዚ ወላ ሓንቲ ኣይጠቕሞን እዩ ንዚ ሰብ እዚ። ተዓጽዩ እዩ። እንታይ ተዓጽዩ እዩ? ባብ ተውባ። ኣብቲ እዋን እዚ እንታይ፣ ኣብቲ እዋን እቲ እንታይ ይኸውን ማለት እዩ? ሓደ ሰብ ኣሚነ እንተበለ እምነት ናቱ ቅቡል ኣይኮነን። ሓደ ሰብ መዓሲ ዝገብር እንድሕር ደኣ ነይሩ ኮይኑ፣ ሕማቕ ተግባር ዝትግብር እንድሕር ደኣ ነይሩ ኮይኑ፣ ኣነ ካብቲ ዝትግብሮ ዝነበርኩ ተግባራይ ሕጂ ተውባ ኢለ እየ ይኣኽለኒ እንድሕር ደኣ ኢሉ እዚ ሰብ እዚ እንታይ ኮይኑ ማለት እዩ? እቲ ተውባ ናቱ ረቢ ስብሓንሁ ወተዓላ ኣይቀበለሉን ይብሉ ማለት እዮም ነቢይና ሰለላሁ ዐለይሂ ወሰለም። እዚ መዓልቲ እዚ ጽንኩር መዓልቲ እዩ ማለት እዩ። ብርቱዕ መዓልቲ እዩ ማለት እዩ። ፀሓይ ካብቲ ንቡር ናታ ብምብራቕ ትወፀሉ ዝነበረት ገዲፋ ብምንታይ ትወፀሉ ማለት እዩ? ብምዕራብ ትወፀሉ መዓልቲ ክመጽእ እዩ ማለት እዩ። እዚ መዓልቲ እዚ ጥንኩር ወይ ድማ ከቢድ መዓልቲ እዩ። እዚ እውን ሓደ ዓብዪ ዓላማ ካብቲ ዓላማታት ናይ ምንታይ እዩ ማለት እዩ? ዓላማታት ናይ የውም ኣልቅያማ ረቡና ስብሓንሁ ወተዓላ ድገብሮ ወይ ድማ ዘርእየና ጉዳይ እዩ ማለት እዩ። ኣላሁ ኣክበር። ጠብዓን ካብቲ ደፍርሕ ናይዛ ዓላማ እዚኣ እንታይ እዩ ማለት እዩ? እቲ ቀድሚኡ ዝነበረ እንታይ ኣይነበሮን? እንድሕር ደኣ ሓደ ሰብ ተውባ ክብል ደልዩ፣ ናብ ረቢ ክምለስ እንድሕር ደኣ ደልዩ፣ ክትውብት እንድሕር ደኣ ደልዩ፣ ወላ ሓንቲ እንታይ የብሉን፣ ክትውብት ይኽእል እዩ። ወሊዛሊካ ነቢይላህ ዒሳ ከምቲ ዝበልናዮ ኣብቲ እዋኑ እቲ ንሱ ምስ ወረደ ገሊኦም ናብ እምነት ይኣትዉ፣ ገሊኦም ድማ ይቕተሉ ወይ ይሞቱ ኣብቲ እዋን እቲ። ላኪን እዛ ፀሓይ እዚኣ ብምዕራብ እንድሕር ደኣ በሪቓ ኣብቲ እዋን እቲ ዝኣመነ እምነት ናቱ ቅቡል ኣይኮነን። ከምኡ እውን ተውባ ዝበለ ድማኒ ተውባ ናቱ ድማኒ ቅቡል ኣይኮነን ማለት እዩ። እዚ ዓብዪ ምልክት እዩ። እቲ ከውን እዚ ንሪኦ ዘለና ኣካይዳ ናይ ዓለም ዝቕየረሉ፣ ኒዛም ናቱ፣ እቲ ስርዒት ናቱ ዝቕየረሉ ዓብዪ ምልክት ዝመፀሉ ኣብቲ እዋን እቲ እዩ ማለት እዩ። ከምዚ እንድሕር ደኣ ኮይኑ ቀሪባ ኣላ እዛ ዓለም እዚኣ ክትበርስ ክትውዳእ፣ ናብ ኣኼራ ገጻ ክንኣቱ፣ ናብ ኣኼራ ገጽና ክንኣቱ ቀሪብና ማለት እዩ። ብድሕሪ እዚ እንታይ ይመጽእ? ዳባ ትበሃል ድማኒ ትመጽእ። ኣላሁ ኣክበር። እዛ ዳባ እዚኣ ኸ እንታይ እያ? እዛ ዳባ እዚኣ ኢሎሙና ዑለማ ይብሉ፣ ትመጽእ እዛ ዳባ እዚኣ ንደቂ ሰባት እንታይ ትገብረሎም? ንደቂ ሰባት ንስኻ ሙእሚን፣ ንስኻ ካፍር ድብል ማሕተም ትገብረሎም ንደቂ ሰባት እያ ኢሎም ማለት እዮም። ጠብዓን ዑለማ እንታይ ኢሎም? እዛ ዳባ እዚኣ ዓይነት ናታ ብብዙሕ ዓይነት ጠቒሶማ ዑለማ። ገሊኦም ኢሎም እታ ግመል ኣብ እዋን ነቢይላህ መን? ነቢይላህ ሳልሕ ዝነበረት ንሳ እያ ኢሎም። ገሊኦም ኢሎም እታ ተመን ኣብ ምንታይ ዝነበረት? ንማካ ከፍርስዋ ኢሎም ምስ መፁ እታ ተመን እቲኣ ወፂኣ እንታይ ዝገበረቶም? ያዕኒ ከየፍርስዋ ዝኸልከለቶም ንሳ እያ ኢሎም። ገሊኦም ኢሎም ላ እዚ እንታይ እዩ እዚ? እዚ ቫይረስ፣ ከም ቫይረስ ዓይነት ዝመፅእ ኢሎም። ጠብዓን እዚ ኩሉ እዚ እንታይ ማለት እዩ? ንዕኡ እዚኣ እያ ኢሉ ድፈልጥ፣ እንታይ ዓይነት እያ ንሳ ድፈልጥ የለን ማለት እዩ። ብዙሕ ዓይነት ኣዘራርባ ተዛሪቦምሉ ነታ ዓይነት ናይ ዳባ እንታይ ከም ትመስል ክገልፁ ማለት እዮም። ላኪን እዚ መግለፂ ናቱ ወላ ሓንቲ፣ ያዕኒ ብርግፅ እዚ እዩ መግለፂ ናቱ ዝበሃል የለን። ጥራሕ እንታይ እዩ? እቲ ምልክታት ናቱ ጥራሕ እዩ ደለና። ካብቲ ምልክታት ናቱ እንታይ እዩ ደለና? እዛ ዳባ እዚኣ እንታይ እያ ትገብር ማለት እዩ? መፅያ ማሕተም ትገብር። እቲ ማሕተም ናታ ድማ እንታይ እዩ? ነቲ ካፍር ዝኾነ ሰብ፣ ብረቢ ደይኣምን ዝኾነ ሰብ፣ ብፈጣሪ ደይኣምን ዝኾነ ሰብ፣ ብኣላህ ስብሓንሁ ወተዓላ ደይኣምን ዝኾነ ሰብ ኣብ ምንታይ ትገብረሉ ምልክት? ኣብ ፍንጫ ናቱ ምልክት ትገብረሉ ማለት እዩ። ከምኡ እውን ነቲ ሙእሚን ድማ ምልክት ትገብረሉ እንታይ ድኸውን ማለት እዩ? ገጹ ካብቲ ዝነበሮ ንላዕሊ ብርሃን ድውልዓሉ ምልክት ትገብረሉ ማለት እዩ። ብድሕሪ እዚ እቲ ዝገርመካ እንታይ እዩ ኣሕዋተይ? እቲ ሙእሚንን እቲ ካፍርን ኣብቲ እዋን እቲ ሓፈሻዊ ሓያት ናቶም ይነብሩ ማለት እዮም። እቲ ህይወት ናቶም እንዳነበሩ እንከለዉ እዮም ማለት እዮም። ጠቢዐት ልሓል ረኣይዎ፣ ቅያማ እንዳቐረበ እንከሎ እቲ ሰብ እቲ ናብርኡ ኣይገደፈን ይነብር እዩ ዘሎ ማለት እዩ። ክሳብ ሽዑ ረቢ ኣየጽንሐና እዩ ዘብል ማለት እዩ። ብጣዕሚ ደፍርሕ ጉዳይ እዩ እዚ ጉዳይ እዚ። ሕጂ ኣብቲ እዋን እቲ እንታይ ይበሃል ማለት እዩ? እቲ ሰብ ብምልክት ይፍለጥ ማለት እዩ። እንታይ ይበሃል? እከለ፣ ካብ መን ገዚእካያ እዛ ንብረት እዚኣ? ሸያጣይ ክሸይጥ ኢሉ ይኸይድ ወይ ገዛኣይ ክገዝእ ኢሉ ይኸይድ እሞኒ፣ እዛ ንብረት እዚኣ ካብ ምንታይ ገዚእካያ እንድሕር ደኣ ተባሂሉ፣ እንታይ ይበሃል ማለት እዩ? ኣልመኽጡም ይበሃል። እቲ ኣብቲ ፍንጭኡ ምልክት ዘለዎ ካብቲ ካፍር እየ ገዚአያ ይበሃል ማለት እዩ። ወይ ድማ እንታይ ይብል? ምስ መን ጸኒሕካ እንድሕር ደኣ ተባሂሉ ይበሃል። እቲ ብርሃን ገጹ ብርሃን ምልክት ዝገበረትሉ እዛ ዳባ እዚኣ ምስቲ ሙእሚን እየ ጸኒሐ ይበሃል ማለት እዩ። ስለዚ ኣብቲ እዋን እቲ እንታይ ዝግበረሉ ማለት እዩ? ፈይሰል ዝግበረሉ፣ መፈላለዪ ዝግበረሉ፣ እከለ ሙእሚን እከለ ካፍር ኢላ እንታይ ትገብረሉ? ምልክት ትገብረሉ እዩ እዛ ዳባ እዚኣ ማለት እዩ። እዛ ዳባ እዚኣ ማለት እዩ። ካብ ምንታይ ትወፅእ እዛ ዳባ እዚኣ ዝብል ድማኒ ዑለማ ብዙሕ ምልክታት ሂቦምና ኢሎም። ገሊኦም ካብ ማካ እያ ትወፅእ እዛ ዳባ እዚኣ ኢሎም። ካብ ምንታይ ትወፅእ? ካብ ማካ ትወፅእ ኢሎም። ገሊኦም ድማ ኢሎም ኣብ ማካ እሞ ንትረኣይ ኢሎም። ካብኡ ምስ ተረኣየት ድማ እንታይ ትገብር? ናብ ኩሉ ዓድታት ድማ ትዘውር ኢሎም። ዘዘይራ ሽዑ እንታይ ትገብር? ማሕተም ነቶም እንታይ ትገብረሎም? ነቲ ዝኣመነን ነቲ ዘይኣመነን ድማ ነናቱ ማሕተም ትህቦ፣ ፈላላይት ናቶም ትኸውን እዛ እንስሳ እዚኣ ወይ ድማ እዛ ፍጥረት እዚኣ ይብሉና ማለት እዮም። ኣላሁ ኣክበር። እዚ ድፍርሕ ጉዳይ እዩ ኣሕዋተይ። እዚ ናብ ምንታይ ድቐርብ እዩ? ናብቲ ቅያማ ድቐርብ ጉዳይ እዩ እዚ ጉዳይ እዚ ማለት እዩ። ኣላሁ ኣክበር። ኢዘን ክሳብ ሕጂ ርኢናዮ ዘለና ዓላማታት፣ ዓበይቲ ዓላማታት፣ ከቢድ ዓላማታት፣ ኩሉ እዚ ድማኒ እቶም ዑለማ ብምንታይ ገይሮም ፃውዒት ሂቦምሉ? ኣልዓላማ ኣልኩብራ ኢሎሞ። ዓበይቲ ምልክታት ናይ ዮውም ኣልቅያማ ኢሎም ሽም ሂቦሞ ዑለማ ነዚ ጉዳይ እዚ ማለት እዩ። እዚ እንድሕር ደኣ መፂኡ ከምቲ ዝበልኩኹም፣ ያኒ ኣፍ ደገ ቀሪቡ ቀሪቡ ኣሎ እቲ ሰብ እቲ ናብ ምንታይ ክኸውን ማለት እዩ? ናብ ኣኼራ ከንተቕል፣ ናብ ኣኼራ ክሓልፍ ማለት እዩ። ብድሕሪ እዚ ኣሕዋተይ፣ እታ ናይ መጨረሻ ትመጽእ እዛ ዓላማ እዚኣ፣ እሳ እንድሕር ደኣ መጽያ እንታይ እዩ ማለት እዩ? ብድሕሪኣ ወላ ሓንቲ ዓላማ የለን። እንታይ ደኣ እዚኣ እንድሕር ደኣ መጽያ ንደቂ ሰባት ኣኪባ ናብ ሓደ ቦታ ተቕርቦም፣ ብድሕሪኡ እንታይ ክኾኑ ማለት እዮም? እዞም ሰባት እዚኣቶም ኣብቲ ቦታ እቲ ይሞቱ። ንሶም ምስ ሞቱ ድማ ብድሕሪኡ እንታይ ይኸውን ማለት እዩ? ቅያም ሳዓ ትትስኣሉ እዋን ድበጽሕ ማለት እዩ። ኢዘን እታ ናይ መጨረሻ እንታይ እያ እንድሕር ደኣ ኢልና፣ ናር ተኽሩጁ ምን ዓደን ኢሎም። ካብ ምንታይ ትመጽእ? ረኣዩ ኣሕዋተይ፣ ነቢ ሰለላሁ ዐለይሂ ወሰለም ዝኹሉ ዝዛረቡና ዘለዉ ተፋሲል ዘለዎ ነገር እዩ። ሊዛሊክ እንታይ ይብል ኣነ፣ ኣንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቕኑዕ መንገዲ እተው ድብል ጻውዒት የቕርበሉ። ንምንታይ? እዚ ነቢ እዚ ሓቅነት ናቱ ምእንቲ ክትፈልጥ ክንደይ ምልክት እዩ ሂቡና። እቲ ምልክታት ድሃቡና ክንደይ ካብኡ ዝወረደ ኣሎ፣ ክንደይ ካብኡ እተረኣየ ኣሎ። ብዓይኒ ደቂ ሰባት እዚ ሓሶት እዩ ክትብለሉ ደይከኣል ነገር እተረኣየ ኣሎ። ከምኡ እውን እቲ ዝጠቕስዎ ዘለዉ ነገራት ኩሉ ድማኒ ብዝርዝር ምእንቲ እንታይ ሓደ ሰብ እስከ ርእዩኒ እዚኣ ደይኮነት ደላ፣ እዚኣ ደኣ ካብቲ ኺላፍ፣ ካብቲ ዝዘከርዋ እንድያ ኮይና ከይበሃል ከማን ደይፍርሓሉ ጉዳይ ነቢ ሰለላሁ ዐለይሂ ወሰለም ብዝርዝር ኩሉ ነገር ነጊሮምና ማለት እዮም። ምእንቲ እቲ ሰብ ክጥንቀቕ፣ ከምቲ ዝጠቐስናዮ እዛ ዳባ ድበሃል ከይመጸት እንኮላ፣ ሙእሚን ደይ ሙእሚን ከይፈላለየት እንኮላ፣ ነቢላህ ዒሳ ዐለይሂ ሰላቱ ወሰላም ከይወረደ እንከሎ ካብ ሰማይ ደቂ ሰባት እስላማይን ደይ እስላማይን ተባሂሉ ድፍለየሉ እዋን ከይበጽሐ እንከሎ፣ ጻውዒት ናተይ እንታይ ይገብር ማለት እዩ? ኣንታ ዘይኣመንካ ብነቢ ሙሓመድ ሰለላሁ ዐለይሂ ወሰለም ትሕሸካ ንዓ ተመለስ። እቲ ንዓኻ ነጻ ደውጽኣካ ካብ ሓዊ ጀሃነም ናይ ረቢ ስብሓንሁ ወተዓላ፣ ካብቲ መቕጻዕቲ ናይ ኣላህ ስብሓንሁ ወተዓላ፣ ካብ ሓዊ መቕጻዕቲ ናይ ረቢ ስብሓንሁ ወተዓላ ዘድሕነካ ምእመና ክትከውን ብረቢ ስብሓንሁ ወተዓላ፣ በቲ ሓደነት ናይ ኣላህ ስብሓንሁ ወተዓላ ክትኣምን፣ ከምኡ እውን በቲ ልኡኽ ናቱ ናይ ረቢ ስብሓንሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም ክትኣምን እዩ ማለት እዩ። ኢዘን እዛ ናይ መጨረሻ ምልክት እዚኣ እንታይ ኢሎምና ነቢ ሰለላሁ ዐለይሂ ወሰለም? ኢሎምና ሓዊ ክትወፅእ እያ ኢሎም። ሓዊ ካብ ምንታይ ክትወፅእ እያ ኢሎም? ካብ ዓደን ክትወፅእ እያ። ዓደን ኣብ የመን እዩ ደሎ። እዛ ሓዊ እዚኣ እንታይ ትገብር ኢሎም? ተሱቁ ናስ ኢሎም። ኣላህ፣ ንደቂ ሰባት ትጓስዮም ኢሎም። ላኢላሃ ኢላላህ፣ ከቢድ ነገር እዩ ኣሕዋተይ። እንዳጓሰየቶም፣ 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 ከም ምንታይ ማለት እዩ? እዚ ሓዊ እዚ ንበሎ ከምዚ ቦርካን ክወፅእ እንከሎ እንታይ እዩ ድኸውን? ድሕር ደኣ እቲ ናቱ ድመክኽ ሓዊ እንድሕር ደኣ መፅዩ፣ ጠቢዐት ልሓል ደቂ ሰባት ካብኡ ክሃድሙ እዮም። ናብ እሱ ደይብሉ ቦታ እዮም ክኸዱ ማለት እዮም። ኢዘን እዛ ሓዊ እዚኣ ካብ ምንታይ ክትወፅእ እያ? ካብ ዓደን ጀሚራ ክትወፅእ እያ። ሰባት ክትመፆም ምስ ረኣዩ እንታይ ክገብሩ እዮም? ክሃድሙ እዮም ኢሎም ነቢይ ሰለላሁ ዐለይሂ ወሰለም። ላኢላሃ ኢላላህ። ከመይ እዩ ተተሃዳድማ ናቶም ኢሎምና? ኣተሃዳድማ ናይ ደቂ ሰባት እንታይ ኢሎም? ኣብ ሓንቲ ግመል ክልተ ሰባት ይስቀሉ ኢሎም። እዚ እቲ መጀመርያ ማለት እዩ። ሽዑ እንዳኸደ እቲ ሰብ እንዳበረረ ካብኣ፣ እንዳሃደመ ካብኣ ምስ በጽሐ ድማኒ ሓንቲ ግመል ንኽንደይ ሰባት ትኸውን? ን10 ሰባት ትኸውን ኢሎም። ላኢላሃ ኢላላህ። ክሳብ ን10 ሰባት ትኸውን እንታይ እንዳገበሩ ማለት እዮም? እንዳተበራረዩ፣ እንዳተሰቐሉ ናብዛ ግመል እዚኣ፣ ካብዚ ሓዊ እዚኣ ዝሃድሙላ ማለት እዮም። ላኢላሃ ኢላላህ። በል እንታይ ኣሎ ማለት እዩ? ግመል ድበሃል ስኢኖም፣ ድስቀልዋ መጓዓዝያ ስኢኖም፣ እዞም ሰባት እዚኣቶም ኣብቲ እዋን እቲ እንታይ ይገብርሉ? ብእግሮም ድሃድሙሉ እዋን ክመጽእ እዩ ኢሎም ነቢይ ሰለላሁ ዐለይሂ ወሰለም። ኢዘን እዛ ሓዊ እዚኣ ካብ ምንታይ ትጅምር? ካብ ዓደን ጀሚራ ደቂ ሰባት እንዳኾስኮሰቶም፣ እንዳኾስኮሰቶም፣ እንዳጓሰየቶም እንታይ ትገብር? ትኸይድ ማለት እዩ። ክሳብ ኣብ ምንታይ ድበጽሑ? ክሳብ ኣርደ ሻም ድበጽሑ ማለት እዩ። ኣላሁ ኣክበር። ኣብ ምንታይ ይበጽሑ? መሬት ናይ ሻም ይበጽሑ ማለት እዮም። ሻም እዚ እንታይ እዩ? እዚ ሱርያ፣ ቤተል መቅድስ፣ ፈለስጢን፣ እዚታት እዚ ብምሉኡ እንታይ ተባሂሉ ይጽዋዕ? ኣርድ ኣልማሕሸር ተባሂሉ ወይ ድማኒ እዚ ቦታ እዚ ሻም ተባሂሉ ይጽዋዕ። ኢዘን እዞም ሰባት እዚኣቶም ኩሎም ናብ ምንታይ ይእከቡ? ዳኸብከበቶም፣ ዳኸብከበቶም ናብ ምንታይ ትመጽእ ማለት እዩ? ናብ ሻም ገጻ ትመጽእ እዚ ሓዊ እዚኣ ማለት እዩ። ኣብዚ እዋን እዚ ናብ ሻም ምስ መጹ እዞም ሰባት እዚኣቶም እንታይ ትኸውን ማለት እዩ? እዛ ቅያማ እዚኣ ትመጽእ ማለት እዩ። ላኢላሃ ኢላላህ። ኩሎም ናብኡ ይእከቡ። እዞም ሰባት እዚኣቶም ዝሃድሙ ዘለዉ ካብዛ ሓዊ እዚኣ፣ እቲ ዝሃደመ ናብ ኣርድ ሻም ድበጽሐ በጺሑ፣ እቲ ናብ ኣርድ ሻም ደይበጽሐ፣ ናብ መሬት ናብ ሻም ደይበጽሐ ድማኒ፣ እዛ ሓዊ እዚኣ እንታይ እንዳገበረቶ ትኸይድ ማለት እዩ? እንዳበላዓቶም እዛ ሓዊ እዚኣ ትኸይድ ነዞም ሰባት እዚኣቶም ማለት እዩ። ስለዚ ኣብ መጨረሻ እቲ ናታ ፌርማታ እንታይ ይኸውን? ነዛ ሓዊ እዚኣ ኣርድ ሻም ይኸውን። ኣብ ኣርድ ሻም ኩሉ ሰብ እንታይ ይገብር ማለት እዩ? ኣብኡ ይእከብ ኢሎምና ማለት እዮም ነቢይ ሰለላሁ ዐለይሂ ወሰለም። እዚ እንድሕር ደኣ ኮይኑ፣ እዞም ሰባት እዚኣቶም ኣብዚ እንድሕር ደኣ ተኣኪቦም፣ ናይ መጨረሻ መዓልቲ በጺሑ ይበሃል። እዞም ሰባት እዚኣቶም ብድሕሪኦም እንታይ የለን ማለት እዩ? መዓልቲ ድበሃል የለን። እንታይ ደኣ እዩ ብድሕሪኦም ክመጽእ? ብድሕሪኦም እቲ ያዕኒ ጥሩምባ ዝንፍሓሉ መዓልቲ ክመጽእ እዩ። እዚ ጥሩምባ እዚ እንድሕር ደኣ ተነፊሑ ድማኒ፣ ኩሉ ፍጡር ኣብ ኣዱንያ ዘሎ ሰብ ይኹን ደይ ሰብ ይኹን መላኢካ ይኹን ኣጋንንቲ ይኹን ኩሉ ፍጥረት እንታይ ክገብር እዩ ማለት እዩ? ኩሉ ክመውት እዩ ማለት እዩ። ኣላሁ ኣክበር። ኩሉ ምስ ሞተ ብድሕሪኡ ድማኒ እንታይ ክግበር እዩ ማለት እዩ? ብድሕሪኡ ድማኒ ካልኣይ እዋን መንፋሕቲ ናይዚ ጥሩምባ እዚ ክግበር እዩ። እስራፊል ዝበሃል መላኢካ እዩ ማለት እዩ ነዚ ጥሩምባ እዚ ዝነፍሖ። ንሱ ምስ ነፈሓ ነታ ካልኣይቲ ድማኒ ፈኢዛ ሁም ቅያሙ የንዚሩን። ብድሕሪኡ ኸላስ ደቂ ሰባት ናብ ምንታይ ተሲኦም ማለት እዮም? ናብ ትንሳኤ ተንሲኦም እንታይ ድጽበይሉ? ሽዑኡ ፍርዲ ናይ ኣላህ ስብሓንሁ ወተዓላ፣ ፍርዲ ናይ ፈጣሪ፣ ኣንታ ዝኣመንካ እንታይ እዩ ፍርድኻ? ኣንታ ዝኸሓድካ እንታይ እዩ ፍርድኻ? ኣንታ ሰናይ ዝተግበርካ እንታይ እዩ ፍርድኻ? ኣንታ እከይ ድገበርካ እንታይ እዩ ፍርድኻ? ሽዑ ድውሰደሉ መዓልቲ ይመጽእ ማለት እዩ። እዚ መዓልቲ እዚ ጠቢዓት ልሓል ነዊሕ መዓልቲ እዩ። ደው ድብለሉ ኣብቲ ዓረሳት የውም ኣልቅያማ ደቂ ሰባት ምስ ተስኡ ደው ዝብልሉ ነዊሕ እዩ። ኣብቲ እዋን እቲ ጠብዓን ብዙሕ ፈተነታት ድማ ኣሎ። ደቂ ሰባት ካብ ሞቶም ምስ ተስኡ ብዙሕ ፈተነታት ኣሎ። ስራጥ ዝበሃል ኣሎ፣ እቲ ስራጥ ዝሓልፈሉ መንገዲ ማለት እዩ። ከምኡ እውን እንታይ ኣሎ? ሚዛን ዝበሃል ኣሎ። ክታብቲ ደቂ ሰባት ናቶም ክታብቲ ናቶም ድወስዱ እንታይ ማለት እዩ? ባጀላ ናቶም ማለት እኳ እዩ። ድወስድሉ መዓልቲ ኣሎ። እዚ ኩሉ ምስ ሓለፈ ድሕሪ እዚ ኩሉ ሽዑ ሰባት ንጀና ዝኣትዉ ድፍረዱ ኣለዉ። ሰባት እውን ንጀሃነም ድፍረዱ ሰባት እውን ኣለዉ። ነስኣሉ ላህ ስብሓንሁ ወተዓላ፣ ኣላህ ጀለ ወዓላ ካብቶም ኣህለል ጀና ረቡና ስብሓንሁ ወተዓላ ክገብረና። ኣላህ ጀለ ወዓላ ሓንቲ መዓልቲ እውን ትኹን፣ ወላ እውን ውሑዳት ደቃይቕ፣ ወላ እውን ሰከንድታት ይኹና፣ ከይተቐጻዕና፣ ጀሃነም ከይጠዓምና ንጀና ንኣቱ ይግበረና እንዳበልና ንረቡና ስብሓንሁ ወተዓላ እንዳለመና፣ ድሩስ ናትና ሒዝናዮ ዝቐነና በዚ ንውድኦ። ካብኡ ንወስዶ እንተሎ ኣሕዋተይ እንታይ እዩ? ካብዚ መልእኽቲ እዚ ንወስዶ፣ እዛ ሰዓት እዚኣ፣ እዛ ናይ መጨረሻ መዓልቲ እዚኣ ቀረባ እያ። ወላ እውን ርሒቓ እንተረኣናያ ቀረባ እያ። ንዓኣ ኢልና ንስራሕ፣ እንተተጋገና ቀልጢፍና ንመለስ። ድሕር ደኣ ሰናይ ተግባር ንገብር ኣለና ድማ እንታይ ንግበር? ነብዝሕ እንዳበልና ድሩስ ናትና ንዓጽዎ ማለት እዩ። ነስኣል ኣላህ ስብሓንሁ ወተዓላ ናብ ከምዚ ዝኣምሰለ ካልእ ድሩስ ብሰላም ክራኸበና እንዳተተምነና። وصلى الله وسلم وبارك على عبده ورسوله وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته. ኣላሁ ጀለ ወዓላ መሬትን ሰማይን ምስ ፈጠረ፣ ዕድመ ናይ ረቢ ስብሓንሁ ወተዓላ ነዛ ኣዱንያ ሎማዓንቲ ኣብ ኣዱንያ ትነብር፣ ፈጅኣ ድማኒ ኣኼራ ትመጽእ ኣይገበራን። ኣሕዋተይ፣ ሒዝናዮ ዘለና ድሩስ ናትና ብዛዕባ ምልክታት ናይ የውም ኣልቅያማ እዩ። ንኣሽቱ ምልክታት ናይ የውም ኣልቅያማ ተባሂሉ ዝጽዋዕ፣ እዚ ገሊኡ ቅድሚ ሕጂ ተራእዩ፣ ገሊኡ ሕጂ ኣብዚ እዋንና እዚ ንርእዮ ነገራት ኣሎ። እቲ ገሊኡ ድማኒ ገና ደይመጸ ናብኡ ናብ መንገዱ ዘለና ምኽንያቱ ክንወስዶ ዝቐነና ብዛዕባ ምልክታት ናይ የውመል ቅያማ እቲ ንኣሽቱ ክንወስድ ቀኒና። እተን ዓበይቲ ኣሽራጥ ሳዓ ንሰን እንድሕር ደኣ መጽየን ቅያማ ኣብቲ ቢዳያ ምጅማር ናይ ቅያማ በጺሓ ከም ዘላ ይረዳእ። ሊዛሊክ እንታይ ይብል ኣነ፣ እንታ ዘይትኣምን ብመሓመድ ሰለላሁ ዐለይሂ ወሰለም፣ ኣንታ በዚ ናይ መጨረሻ ነቢ ደይትኣምን ድኾንካ ትሕሸካ፣ ንዓ ናብቲ ቅኑዕ መንገዲ እተው ድብል ጻውዒት የቕርቡ።